ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሰላም ኣብ ኩሉ ኩርናዕ ናይ ዓለም እትርከቡ ኤርትራውያን፣ ፈተውቲ ኤርትራውያን ኣሕዋትና። ኣብ ጀርመን እውን ብዙሓት ቤተሰበይ፣ ብዙሓት የሕዋተይ፣ ብዙሓት ደቂ ሓወቦይ ዘለውኒ፣ ብኦም ገይረ ከጥፍኣኪ ክለኻኽመኪ ምዃኑ እየ ዝፈልጥ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። ሱ ይስኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ክንምሃር፣ ፍትሒ ክንብል ኩሉ ሙሉ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነሻና ዝሓድሽ ኢልኩም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እቲ ቪድዮና ኣብ መጀመር ክኾነና ብዚኣ ንጀምር። ኣይበደልኩን ኣነ እመኒ፣ ጻማን ዋጋን ገድሊ ወድኒ። ኣይበደልኩን ዮርዳ ንዓኺ፣ ዋጋይና ከፊልና በጃኺ። ካልእ ዓለም ኮይኑ ትውዕሎ፣ ጥቓሞት ምስ ኮነ መንብሮ። ካልእ ዓለም ኮይኑ ትውዕሎ፣ ጥቓሞት ምስ ኮነ መንብሮ። ምክዳል ምስ ኮነ ምርጫይ፣ በረኻ ወፊረ ወዕጫይ። ሕጊ ኩናት እንድዩ ኮይኑኒ፣ መን እሞ ትምለስ ኢሉኒ። ሓደ ግዜ፣ ሓደ ግዜ ንድምፃ ኣሕዋት፣ ንድምፃ ማለት እንታይ ማለትኩም እዩ? እዚ ዝመስል ድምፂ እሞ ከዓ ብዘይ ምንም መሳርሒ። በስመ ኣብ፣ ሙቼ። ጽደሎ ይቦኺ። እዚ ናባና ገጹ ድመጽእ ዘሎ? ወሱ። ኣይ፣ ኣጋጠነ እንዳ ኣትማማ። ዋይ፣ ቅምጥ ኢሉ ንዓኺ እዩ ድመስል። ባባ ምዃኑ ርግጸኛ ኢኺ ማለት እዩ። ዋ፣ ኣቲ ቆልዓ? ካኩ? ፈንጂ፣ ፈንጂ። ቤንዳ በሪቓ ኢልካ ዶ ተገሪምካ? ኣንታ ጠላም፣ ነትልካ በል ጓልካ። ክሳዕ ዝኣኽለኒ ጼረ እየ። ካብ ሕጂ እኒው ግን። እዋ፣ ንዓይ እኳ ቀርናይ ኣይከብደንን እዩ። ጽቡቕ፣ ኣነ ኸኣ እሱ ደሊ። መዋዕልቲ፣ መዋዕልቲ፣ መዋዕልቲ። እንታይ መሲቡ እዩ ደቀይ? መን ሽምኪ እዛ ጓለይ? ሽም ጓልካ ጠፊኡካ? ኣደ ከመይ ከም ዝነበረት ዳህያ ኣይነበረኒ። ብሓቂ እያ ጨካን፣ ጨካን። ካባኺ ካብ ዝፈትዋ ጓለይ ክትፈልየኒ? ኣቲ እሞ። ነባዕ ምዃንካ ማማ ነጊራትኒ ትፈልጥ እያ። ተክፉን ኣትነግረክወ። እሞ ጽቡቕ ዘይብልካ ትኸውን። እ? ንቃለስ ኣለና ህይወት ከነዕሪ ኣባላሾምና እንድዮም በዓል ሄኖክ ዋሪ። ዋይ፣ በቲ ክሽነ ሽዑ ትሰምዕ ድምፂ። ንቃለስ ኣለና ሃገር ከነዕሪ ኣባላሾምና እንድዮም በዓል እከይ ግብሪ። ንስቲኦም ኣጆኹም፣ ንስቲኦም ደጃኹም። ዓቢርካ ከኣ ብለኒ ሰብ። ብዝኾነ ነዚ ፕሮሰሳት እዚ ሰጊርካ፣ ከመይ ኢልካ እዩ ገንዘብ ክምጻእ ድኽእል? ክሓስብ ጀሚረ። ንተኽለ ብኻልእ መንገዲ ፋካ ክትሽርጦ ትኽእል ምዃኑ ተገንዚበ። ባባ ትካሉ ኤሌክትሮኒክስ እዩ። ኣዝዩ ዘፍቅሮ ናይ ሕማሙ ዝዕብዶ ኸኣ ዋጣ እዩ። ንሓደ ዕብይ ዝበለ መሳርሕትና ረኺበ፣ ንባባ ከምዚ ኢልካ ክትዛረቦ ኣለካ ኢለ ሒዘዮ ንስራሕ እየ ድመጽእ። እቶም ዋጢስታ ዝበሃሉ ካብ ዘበነ እምኒ ጀሚርካ ክሳብ ሕጂ ዘለዉ ኣልፋቤቲካል ኦርደር እዩ ድወጾም። ልክዕ እትው ኢሉ እዚ መሳርሕትና ብ ምስ በሎ ብላታ ኢላ ስነ ጀሚሩ። ናይ ምንታይ ኢኻ ትደሊ? ናይ ገዛ ላምዛ ዋላ ናይ ተራ እምኒ? ጀሚሩ ዕላል። ሓቅኻ ኣለኻ ያ ተኽለ እንዳበለ ምስ ወተፎ ሰዓት 8 ንግሆ እዩ ነይሩ። ሒዝዎ ንደገ ወጺኡ። ነታ ሰራሕተኛኡ ጥውያ ኢሉ፣ ምናልባት፣ ክድንጉየኪ ስለ ዝኽእል ሰዓት 1 ዓጻጺኺ ኪዲ ኢኺ ኢሉ ተበጊሱ። ጽንሕ ኢሉ ኸኣ፣ ኣይፍለጥን እዩ፣ ገፊሕ ዛዕባ ሒዝና ስለ ዘለና ሰዓት 4 ንኽትከፍቲ እውን ኣይትደንጉዪ ኢኺ። ክሳብ ክንድኡ ክልፍልፍ መደብ ኣለዎ። ተታሒዞም ምስ ከዱ፣ ተኺለ ቀጥታ ኣትየ እተን ኣብ ቀረባ ክረኽበን ዝኽእል ገንዘብ ኣልዒለ፣ በኒፈረይ ፈርፈረይ። እቲ ጸገም መዓስ እዩ ዝመጽእ በሉ፣ ወዲኤ መደበይ ክኣቱ ከለኹ። ንግሆ ሰዓት 5 እዩ ዝትስእ ተኽለ፣ ከም ካራክተር። ክሳብ ሰዓት 7 ዘሎ ግዜ ናይ ስፖርት መደቡ እዩ። ልክዕ መሊኤያ ኣብ ኣፍ ደገ ማዕጾ ኢና ንራኸብ። ድቕድቕ። ሽዱሽተ፣ ሸውዓተ። ከመይ ኣምሲኻ? ከመይ ሓዲርካ እዩ ዝበሃል? ሸሞንተ፣ ትሽዓተ። ቃል ኣይትዛረብን ኢኻ። ትኽ ኢልካ ድቕድቕ ምስ በልካ ዓዛራ ጅምር። ንቃለስ ኣለና። ህይወት ከነዕሪ ኣባላሾምና እንድዮም በዓል ሄኖክ ዋሪ። ዋይ። በቲ ክሽነ ሽዑ ትሰምዕ ድምፂ። ንቃለስ ኣለና ሃገር ከነዕሪ ኣባላሾምና እንድዮም በዓል ሄኖክ። እሺ ኣሕዋት፣ ኣውሳይዱና ኣሎ ዝበለጸት ዝተተርጎመት ግጥሚ። እሺ። ከመይ ኣለኻ እዝግሄር? ከመይ ኣሎ ሰማይ? ክመጽእ እየ ኢልካስ እንታይ ደኣ እዩ ዝኹሉ ምድንጓይ? ንሕናማ ንእልፊ ኣእላፍ ኣለቃ ማመልከቻ ጽሒፍና፣ ንኣዕዋፍ ሰማይ ህዝቢ ኣብ መድረኽ ለፍሊፍና፣ ጽሒፍናልካ ደብዳቤ ኣንብቦ ኢኻ ሃየ። ዓይንኻ ካብ እንሪኦ 2000 ዘመን ከም ቀልዲ ሓሊፉ። ናይ ምምጻእኻ ተስፋ እናተዓምረቐ ምትራፍካ ገዚፉ። ክገርመካስ ብኽመጽእ እየ ተስፍኡ 2000 ዘመን ገቲርና ምጥፍኡ። ኣብ ቆጸርኡ ሰዓት ምምጸእ እንተኣውዩ ብዘየጠራጥር እዝግሄር ሓበሻ እዩ እናበሉ ይሓምዩኻ ኣለዉ። ኣነ እንታይ ይፈልጥ? ኣነ እንታይ ይፈልጥ? ኣመስግኖ እንትብሉኒ እልልታ እዩ ዘቕልጥ። ቃሉ ስማዕ እንትብሉኒ ኣብ እግሪ ሰባኺ ብታሕጓስ ዝቕመጥ። እዝግዮ በሉ እንትበሃል ንብዓተይ ዘፍስስ። ጥብጥብጣብ ፍልጠት እኳ ውሽጠይ ዘጨደቐ። ዝንብርከኸሉ ብርከይ እኳ ዝሃለቀ። ኣነ እንታይ ፈሊጠ? ግን ደሓን ዲኻ ንስኻኸ? ብሓቂ ከምቲ ዝብልዎ ዘለዉ ምጽኣት ቀሊል እዩ። በቃ ኣይትመጽእን። ሓደ ሓደ ግዜ ክንዲ ሰናፍጨ ትኣክል ምጥርጣር እኮ ይኸፍእ። ካብ ኾነስ ኮይንዋ ከመይ ኣሎ ሰማይ? ደሓን ዶ ኣሎ ኣብርሃም? ኣብኡ ገዛ ሰሪሑ ዶ ወይስ ኣለዉ ድንኳን? ንሕና ማረ እንዶ ብገዛ ክራይ ችንካር እናተሰቐልና ኤሎሄ ኤሎሄ ንብል ኣለና ጉጂ ክትተኽለልና። ንላዕሊ ነዲቕና ንጎኒ ስፊሕና፣ ንላዕሊ ብላዕሊ ንጎኒ ብጎኒ ከም ጉድ እናተደፋእና ቤተ ንዝግሄር ማር ሕርሙ ጠፊእና። ኣቦና ሙሴኸ ከመይ ኣሎ ንኽብሩ? ባሕሪ መኽፈሊቱ ደሓን ድያ በትሩ? ንሕና ማር እንዶ ንኣለሻ እንጀራ ባሕሪ እናቋረጽና፣ ተናይ ተስፋ ምድሪ ወይከ ከይረገጽና፣ በልዕና ዓሳ ወሓጠና ባሕሪ፣ በትሩ ይሃበልና ንገረልና ሕድሪ። ካብኡ ልኻማ ጎይታይ፣ ካብ ናይ ተስፋ ምድሪ ናይ ካሊእ ዓዲ ተስፋ ንፈሓኸ ኣለና። መኸዲኡ ገሪምና እንከሎስ መምለሲ መዕረፊ መንገዲ ስኢንና። ከመይ ኣለኻ ጎይታይ? ሰማይከ ከመይ ኣሎ? ደሓን ዶ ኣሎ ዳዊት? ሎሚ እውን ዶ ይዝምር? ሎሚ እውን ዶ ይፍክር? ሰላም ዶ ኣላ ጸጸሩ? ደሓን ዶ ኣላ ከወንጭፉ? ሕዚኸ ዓቕሊ ገዚኡ ዶ ጎልያድ እምባ ዝገዚፉ? ኣብ ከባቢና እልፊ ኣላፍ ጎልያድ ከም ጉድ እናደፍኡ፣ ሃይ ጉድ እዩ እዚ ዳዊት፣ ወንጭፉ ህልም ኢላ ዝጠፍአት ኢሉካ በለኒ። ከመይ ኣለኻ ጎይታይ? ሰማይከ ከመይ ኣሎ? ናይ ሙሴ ወራሲ ኣልጋ ኢያሱ ከመይ ኣሎ? እታ ዘቖማ ጸሓይ እንታይ ኣለዋ ኣታዊ ተዝብላ ተዘእትዋ ተሎ፣ ያው ንሕና ንኽእሎ፣ 13 ዋርሕ ሙሉእ ኢና ጸሓይ ንጽሎ። እረ ጸሓይ በዚሕና፣ እረ ጸሓይ በዚሕና። ዘዝመጸ ወርሒ ጸሓይ እናሓዘለ፣ ዘዝተሸመ ኩሉ ጸሓየ እናበለ፣ ናይ 13 ወርሕ ፀሓይ ዝገየር፣ ናይ 13 ወርሕ ናይ ደቂ ሰብ ጀንበር ብዝተቓጸለት እዛ መንደድ ሃገር እንታይ ከ ተኣምር ከይህሉ ፀሓይ ኮንካ ከም ምፍጣር። እረ እግዚኣብሄር ብነኻ በታ ጸግዒ ኣብ ጭንቂ፣ በታ መማለዲት በዴኻ ብኣኣ ብዝሓቖፈካ ዳዋ፣ ብዝሓዘለካ ሕቖኣ፣ ወይ ዝናብ ስደደልና፣ ወይ ዝናብ ኮንካ ንዓ፣ ብሙቐት ሞይትና ታይ ደኣ። ካብኡ ልኻማ ጎይታይ መጥፍኡ ሓጺርና፣ በዓል ሽም ዓሻ እዩ ኩሉ ይጽውዐና። ኣቤት ንብል ጳውሎስ እንትብሉና፣ ኣቤት ንብል ጴጥሮስ እንትብሉና፣ ወዮ ኸዓ ንብል እንትብሉና ይሁዳ፣ ኣስማትና ሸይጥና ብ30 ጭብጨባ። ግደፎ ናትና ነገር። ደሓን ደላ ሄዋን ያው ደቂ ደቃ እግራ ተኸቲለን ኣሰራ ቀሲመን፣ ናይቲ ፍረ ነገር ገሪምካ እንከሎስ ጉንዲ ቆራጢመን ጉንዲ ንፍጥረት ኣዳም ብዓይኑ ክሕግጫ ውዒለን ይሓድራ። ሰይጣን እውን ደሓን እዩ ተመችዎ ኣሎ ናብራ። ሰብ ንምስሓት ላዕልን ታሕትን ምባል ገዲፍዎ ጠቕሊሉ። ከይጸውዖ ዝውሕዝ ህዝቢ በዚሕሉ። እረ እግዚኣብሔር ብነኻ በታ ጸግዒ ኣብ ጭንቂ፣ በታ መማለዲት በዴኻ ብኣ ብዝሓቖፈካ ኣዳዋ፣ ብዝሓዘለካ ሕቖኣ፣ ወይ ዝናብ ስደደልና፣ ወይ ዝናብ ኮንካ ንዓ ሙቐት። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝሪ እዚ ንጀምር። ሰላም ሰላም፣ ኣብ መላእ ዓለም ዘለኹም ኣሓትናን ኣሕዋትናን ክቡራት ኤርትራውያን፣ ሕጂ ክብለኩም ደልየ ዘለኹ ህፃን መለይ ቢንያም ዝተባህለት ጓል 9 ዓመት ብላድ ካንሰር ኣጋጢምዋ ስለ ዘሎ፣ ኣብዚ ሰዓት እዚ ኸኣ ህጹጽ ረድኤት ስለ ዘድልያ ዘሎ፣ ክቡራት ኣሕዋት፣ ኣብ ዘለኹሞ ኣብ መላእ ዓለም ኩላህና ኤርትራውያን ኣሕዋት ምትሕግጋዝ ባህልና እዩ እሞ፣ ብህጹጽ ስለ ዝኾነ እቲ ሓገዝ ኣብ ዘዘለኹሞ ኮንኩም ዓዓቕምኹም ከምቲ ኩሉ ግዜ ንገብሮ ንተሓጋገዞ። ነዛ ህፃን መለይ ቢንያም ትበሃል ጓልና ናይ ጽባሕ መጻኢ እንታይ ትኸውን ውጽኢት ካብ እግዚኣብሔርን ካባኻትኩምን እዩ እሞ ሓገዝኩም ኣይፈለያ እየ ዝብል። የቐንየልና ክቡራት ኣሕዋት፣ በብዘለናዮ ንተሓጋገዝ። ፒስ። የቐንየልና። ሰላም ኣብ ኩሉ ኩርናዕ ናይ ዓለም ትርከቡ ኤርትራውያን፣ ፈተውቲ ኤርትራውያን ኣሕዋትና። ጓልና መለይ ቢንያም ከቢድ ናይ ጥዕና ጸገም ኣጋጢምዋ ንወጻኢ ሃገር ከይዳ ንክትሕከም ቁሩብ ኣቦኣ ከኣኒ ናይ ፋይናንሻል ጸገም ስለ ዘጋጠሞ ኩላህና ኢደ ኢድና ኢልና ነዛ ህጻን እዚኣ ብህይወት ቀጺላ ጽባሕ ንግሆ ጽቡቕ መጻኢ ንክህልዋ ነዛ ህጻን ኢደ ኢድ ኢልና ንተሓጋገዝ። የቐንየለይ። ሰላማት ክቡራት ኣሕዋት፣ ከመይ ትኾኑ? ኣብ መላእ ዓለም ትርከቡ ክቡራት ኤርትራውያን፣ ርሑስ ሓድሽ ዓመት፣ መባልዕትና ዘበነ ሰላም ዝኸውን ግዜ ይግበረልና። ካብ ዘለናዮ ብሰላም ንጥርነፈሉ እዋን ይግበረልና። ጥዑም ዜና ሒዝና ኣይመጻናን። ኣጋጣሚ ጓልና መለይ ቢንያም ኣብ ከቢድ ስቓይ ትርከብ ኣላ። ስለዚ ከምቲ ንቡር ኩሉ ግዜ ንተሓጋገዞ ንሓድሕድና፣ እዛ ቆልዓ እዚኣ ጽቡቕ መጻኢ ዘለዋ ህጻን እያ። ከምቲ ኩላትና ንጎዮ፣ ከምቲ ኩላትና ኣብ ዝብጻሕ በጺሕና ኢልና ንሓስቦ፣ ኣብ ከምኡ ክትበጽሓልና ምእንቲ በብዝከኣለና ንተሓጋገዝ፣ ካብ ዘላቶ ስቓይ ነውጽኣያ። የቐንየልና። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ፣ ማለት እዛ ህፃን ብከቢድ ሕማም ተጠቂዓ፣ ሕዚ ንሓግዛ ቅርሺ ነዋፀላ እሞ ወፃኢ ከይዳ ትተሓከም እዩ ዝብል ዘሎ እዞም ኣሕዋትና። ብምቕፃል በብኩላትኩም በብዓቕምኩም፣ ዓቕሚ ዘለኩም ኩላትኩም ኣወፊኹም እዛ ህፃን ካብቲ ዘላቶ ሕማም ወፂኣ ክትሓዊ ተስፋ ይገብር። ፈጣሪ ብዝዓበየ ብዓብዩ ድማ ፈጣሪ ምሕረት ከውርደላ ድማ ይምነ። እሺ ኣሕዋት፣ ኣውሳ ኢሉና ኣሎ፣ ዲያና ተበዲላ እያ፣ ዴቭ ግን ይፈርሓ እየ ነዚ ሓዳር። እሺ። ቤቢ፣ ቤቢ፣ ኣነ ከይትጠልምኒ ስግኣት ኣለኒ። ወላዲተይ ይብለኪ ኣለኹ፣ ለኻኺመኪ ክጠፍእ እየ። ዳንዛ ንትላገ ዘለኻ መስለኒ ጸኒሑ። ናይ ብሓቂ ዲኻ ትፈትወኒ? ኣነ ናይ ብሓቂ እየ ዝፈትወኪ፣ እንታይ ክላገጸልኪ ንዓኺ? ተፍቅረኒ ኢኻ? ዋ። እሞ ተመርዓወኒ። ዲያና፣ ትጻወትለይ ኣለኺ ዋላ እንታይ? ናይ ብልበየ፣ ንትምነዮ ሰብ ኢኻ። ሓደ ወዲ። ግደፈ እንዶ ስኺ ዋላ ፈሊጥኪ ዝኾነ እንታይ ከም ዘለኪ እንታይ ፈልጠኪ ኣነ ዋላ ናይ ስኺ ዛይድ ይህልወኪ ስኺ። ኣታ ግደፍ ንስኻ ዓፋፍሲ ክንደይ እምባ ደለይተይ ንዓይ ኣነ ግን ንዓኻ እየ ዝደሊ። ዋ ንዓይ ከ ዋ ኣነ ከሲነ ካብ ገረብ እየ በቂለ ዝደልያኒ የለዋን ንዓይ ዝደልያኒ ካልእ ኣዋልድ የለዋን። ኣይፈልጥን እየ ባዕለን ፈልጣ ናተይ ዘገድሰኒ ደለይካ እየ ትደልየኒ ኢኻ ስጋብ ትንዳሎ ዝኾንና ከዓ ክንዋሰብ ጥራይ ዘለና። ያና ሕጂ ክትፈልጥዮ ዘለኪ ነገር ማለት እዩ ከምቲ ንዓኺ ብዙሓት ሰባት ዝደልዩኺ ከምኡ ንዓይ እውን ብዙሓት ሰባት እየን ዝደልያኒ። ኣነ ስቕ ኢለ ካብ ገረብ ኣይኮንኩን ተሸምጢጠ ተፈጢረ ካብ ሰብ ካብ ወዲ ሰብ እየ ተወሊደ። ኣንቲ ረሳሕ ስዲ ክትሰምዕዮ ዘለኪ ማለት እዩ። ብስብስ። ዋ፣ ከምዚ ኢልካ ከመይ ኢልኪ ምሳይ ሓዳር ክትቅጽሊ እስኺ ምሳይ እንዳተመላለስኪ። እዚ ንስሕም ጻወትና ዘለና እዚ ቁም ነገር ካልእ እዩ። ኣቢልኪ ትዛረቢ ተኾንኪ ኣነ እውን ኣስናን ክኸርግፈኩም ምዃነይ ዘይተርፍ እዩ። ከመይ ጌርና ሓዳር ክንቅጽል? ኣስናን ክኸርግፈኪ እየ ኣልሓሪገት። ኣስናን ከ ከርግፈኪ። ብዙሕ ግዜ ክትቅንዘዊ ኢኺ ይርዳእኒ ኣሎ። ባይዘወይ ግን ዲያና ክፈትዮ መሚት ክፈትዮ ክፈትዮ። ካልእ ካልእ እንዴ ትፈልጥ ኣነ ኣንቲ ንዓይ ክተሽከኒ ትፍለጢ ኣይትፈትኒ። ነይ ነይ ይብለኪ ኣለኹ ዲያና ዲያና ኣነ ወላዲት ይብለኪ ኣለኹ ኣነ ብጣዕሚ እየ ዘፍቅረኪ ይፈትወኪ። እንድሕር ክትጠልምኒ እንተደሊኺ ግን ኣብ ጀርመን እውን ብዙሓት ቤተሰበይ ብዙሓት የሕዋተይ ብዙሓት ደቂ ሓወቦይ እዮም ዘለውኒ። ብኦም ገይረ ከጥፍኣኪ ክለኻኽመኪ ምዃነ እየ ዝፈልጥ ኣነ። ንግዜኡ ግን ንለባም ጽቡቕ ጌራ ትርድኦ፣ ብኹሉ ቋንቋታት ክትትርጎም እትኽእል ስእሊ ክጋብዘኩም እየ። ኩልኻ ኣፍቃሪ ሰላም ዘበልካ ከም እትሕጎስ ርግጸኛ እየ። ንደለይቲ እከይ ግና ቁሩብ ከብዲ ትቐርጽ እያ እሞ ዳይፐር ቀሪብኩም ረኣይዋ እዛ ስእሊ በሉለይ። ብዝያዳ ግን ጽምዶ ፋሕ ኢሉ እዩ ንዝብሉ እዛ ስእሊ ኣብ ማይ ኣሊኽኩም ገጭብዎም፣ ኣሰርና ከም ዘይተሓዝ ክስወጦም እዩ። መምህር ኣብርሃ ተኽሉ፣ ኣወል ስዒድ፣ ጎደፋይ ጥላሁን፣ ተፈደል ወዲ ሓወቦይ። ኩልኹም ኣባላት ጽምዶን ፈተውትን ደገፍትን ጽምዶ ድማ ነዛ ስእሊ ሼር እናገበርኩም ናብ ኩሉ ባጽሕዋ። ዓብዪ ትርጉም ኣሎ ብድሕሪኣ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።